سلام كمي تصنحو كورات تخاتاتلتي نجي ساعات زحرنا يوم حاصرتن اوانا ونزلنا يوم زيناتات إنالكم متينا لنا نخدكاتلنا دما نعدم إسرائيل وقال خفال كذا سراويتها بخفال تسحب كم زلا تقليتو إذا زخون زلهم مونغو إسرائيل حماس نتقور سمع مقرال تخصي أو عارون وجوه جميرة جور مسو على أيوه لزخون دم حيلتا إسرائيل كاوش تقازا نابت تسمع معلوبات مريسهم كم زلا وتقليت سلا يخون بروة تدرات كسكع بحجي فركنايت وشمة قواتي رم يوم دركو باش حد زغطر فلسطين الناس مين كازا فوق عززر فيديو دم باتزرقي حلا إذا مقرال تخص تقورا وزخون زلا من إسرائيل نقدم يعرف سمع دونالد ترامب بحمس مسات دغا خوينو زغطلو معرفات بزملكات حجي وزتنا تقيد خمس ركب تقليت بمسارات تزسم عمات كساع سوني باقوات رات هاجر ساعات عسى تخلطن كلهم إسرائيليين جهوق فتحيو كابز يوم 10 بهوت كم زلوا زمن اللهم أبوون كسكار 10 شو متهرسات مروخات يركوهم بأمسايو إسرائيل آية مأسرة إسرائيل نعد ملك مأسرة زحلفو زلوا أستات فلتميت 50 فلسطين إسرات كتفتحيا راديو سراوي إسرائيل 100 معراو جماجم حمشد ما نمر يرسالهم كلكم مخانم زحبر خوينو يتم استرفوا دم خابت هاجر قوات زجور يوم خاب كذا استأثر توسخ شحن 7 فلسطينيين وفتحوا دم تسويتي جبر بمسارات وعلة تسمع نهزو قازا زيا قداس زخون حاجز كاتو نحاجز عنات مخاين ون بزي قدب او توسمت كاتو اخفق قدلنيو او عرو جمير اساس 600 ريت صعنا مخاين ناو قازا كاتو تسيت زغبر كوينو اتمقراته وسخاو جمرت حيزو زخونه وسخ حاجز بصح دي بصحن زاغي تفلت ነገር የለን بحورات هاجرات زدقفو خيلاتات ابن حسب قال خفال قازا نفلم اوان دميت كم مستعوج لعل 5000 حسابات دما خاب طميت اندخنتن زلن عناو خناتات كم زغاطمم دما غليص منبارم يذكر اسرائيل جنب قازا طميت كم زي لبترغاغا مختكحد صنحت كوينا بخالق شان خدرم ماخلاي مراق زمدبرم اسكا كل تميت زخون سراويت امريكا ناو اسرائيل بمقعاز نتو قزا زلم مقرات تخصم مكتال كحجزو مخانم سلطان امريكا غليص املو او قزا دركون عين مسخاخر سراويت كاو سميناو معراو وسن كتما قزا مراق قصن دحريت كم تسحاو حبيرم بدون قال وتادرات اسرائيل اكاو كان كم تسحاو تغليص الله راوي اسرائيل كاب ساعات 10 قواطرات هاجر جميرو ابتواناو مسمرات موفار قاو جميرو خمزلو استفاله محاوره مرخصات يحبر الله لوخ امريكا ستفويتكوف ما خلاي تزاز امريكا راوي اسرائيل ناو تانسو بጫ مسمر يلصوعا قداماي معراف مسحاب كبزاز مرغاغي الله اذا مسمر بز معراف سمع مقرع تخسي راوي اسرائيل ناوي كم سحبن 53 ميتاويت كازا خم تواطر زملكتيو حرب بفلاي وزوا سمين ولا كان مفارق مسكر جميرو مونغ حيلتات منكسن حيلتات فانن وق خم تطنخر علماو كوميته قيح مسكر صبصيبو حيلتات فانن زتواددو وفر جميرو مخصصات يرخو خم زلو دما يقلصلو مسخر عين خم زغلصو دما سخاتما زوا سمين ولا ولديا نمقصار نمعلتات زغصله ግጭት كم زنيره دما حبيروم ابز حالف سومن منيستر ጉዳያት ወጻ ኢትዮጵያ ወዶ ሕውራት ሃገራት ጻሐፈ ደብዳቤ ወልዲያንም ሓዘብ ዝካየድ ዘለው ህወሓትን ኤርትራን ሓይልታት ፋኖ ይድግፉ ከም ዘለው ከይስም ባረ ይርስዓን ህወሓት ከም ጉረመልትና ሕውራት ሃገራት ዝላኣኹ ደብዳቤ ከም ዝዛመሰ لنا حاسوت كستات منقص فيدرال نتب تدغاغام مستحسد لسم برتوريا قرات كي وها وزتراغع يخول غليصو منغست ኤርትራ بوغن زحلفو خلت عامታት منغست بلصግና بتدغاغام تتخايل بحقاو تزيتخايل دما بوتادراو حيلي ሌላው አፍ ደገ ባሕር ሙሓዝ ክብል ክጭርሕ ጸንሒ ዝበለ ኮይኑ ድፍረዝ ተመሎን አዚ ዘደናግርን እዩ ጆግራፍስ በዓለ ሃሪማ በዓላቱ ከማለት ይኽብል ነቂፉ ጉጅለ ቀይሕ መስቀለውተን ቀንዲ ከተማትን ከባብታትን ዘዋ ሰሜን ወለን ሓደ ሰሙን ዝገበረ ዳህሳስ ሞትን ከቢድ ሰብኣዊ ዕንወትን ከም ዘጋጠመ ድማ ሓቢሩ እቲ ኮሚቴቶም ግዳያት ኣባላት ዕጥቋ ወይ ወታደራት ይኹኑ ሰላማዊ ሰባት يراغاغصن اولالي ولان والديان كبابي ان زركو 6 ማእከላት ጥዕና ጽጽናውት ሕክምና ከም ዘቀረበ ዘፍለጠት ኮሚቴ ነ250 ብከቢድ ተጎዱ ሰባት አይ መጥባሕተን ሕክምናው ክንክንን መሃብ ደገፍ ከም ዝገበረ ድማ ገሊጹ እዞም ውጋት ወታደራት መንግስት ምዃኖም ዘመልከተ ኮሚቴ ሓይልታት ፋኖ በይናው ስጉምት ከም ዝርከቦምን ኣብ ወልዲያን መንግስት ከም ተሰጋገሩ ድማ ፍሊጡ ብሸሞተ ጥቅምት 2025 መስራሕቲ ቀይ መስቀላው ሰሜናው ወሎ በሓይልታት ፋኖ ተተሓዙ እስራት ከም ዝወጽሑውን ገሊጹ ሓይልታት ፋኖ ዝጀመርዎ ስርሒታት ሓያል ወታደራት ከም ዝማረኹ ክሕብሩ ጸንሑ ኮይኖም ኣብ ክለ ማሕራብ ዘሎ ግጭታት ሳተፉ ዘለው ተጻዋት ወገናት ኣብቲ ግጭት ዘይሳተፉ ምሩኻት ኩናትን ውጋኣትን ኣባላቶም ወገናት ይኹኑ ካልእ ሰላማውያን ሰባት ዕቀውን ዓለማዊ ሰብኣዊ ሓገዝ ክረኽቡን እቲ ኮሚቴ ድማ ተሓሲቡ ኣሎ ፋኖው ትለመውፂዎ ዘሎ መግለጽ ከም ዘመላኽቶ ድማ ኣብ ዝወርሒ ልዕሊ 4000 ሰራዊት ኣብይ ከም ዝቐተለን ልዕሊ 3000 ከም ዝማረኸን ብወለንተው ናብ ፋኖ ዝተጸንበሩ ፌደራል ናይ ኢትዮጵያ ከዓ ልዕሊ 1500 ከም ዝወጽሑ እዩ ሎሞ መግለጽ የውፅዎ ዝርከብ ዘሎ زيننا دما قدامي منستر سودان كمال إدريس ناس مرعدو تزازي متمال عربي أبور سودان دحر متاو زهاو غازيطاو مجلسي فلتين هاغاز ترس زلون صدتاو موحدن سلياو متحجازن بوليتيكاو صندن محيال بشركنت زعيل بروجكتات زكاتل عد شمداي قطوا سرح بشماغلن مقوقامن سبريدن اسياس افور خم تسمع معغليصو نخلت معلتات ناوس مراوقعو مصح زكايده قدامي منستر او غنوت 10 شعات ناف سلطان كاو زمص نا هاغرات عده زغبر زلو زي نراو عي غزيو ايو تنياس مرعدو تاريخاو نصيتاون كم زنوره بمغلاص يرترا مرحنتن
መንግስትን ህዝባን ኣብ ዝፍሉይ ኩነታት ሱዳን ዝገብርዎ ልዕል ደገፍ ከምኡውን ነቶም ኣብ ኤርትራ ዝነብሩ ሱዳናውያን ዜጋታት ብዓብዪ ነኽብሮትን ሓልዮትን ዝሓዝዎም ንግሲ ብዝተመልአ ኣቀባብልኦምን ልባዊ ምስገና ገሊጽናሎም ክብል ተዛሪቡ። እቲ ቀዳማይ ሚኒስተር ቀጺሉ ክልቲኦም ወገናት ኣገደስቲ ምትሕብባር ኣብ ዞባውን ዓለማዊ መድረኻት ከምኡውን ብዛዕባ ምምላስ ሱዳንን ናይ ሕብረት ኣፍሪቃ ከም ዘተይ ገሊጹ። ከም ኣካል ምሕያል ክልተኣዊ ምትሕብባር ክልቲአን ሃገራት ብሓባር ዘካየደ ከም ምግፋፍ ዓሳ ኣብ ቀይሕ ባሕሪ ዕደና ወርቅን ምጽራይ ነዳድን ከምኡውን ኣብ ጽላት ዕደናዊ ፍርኒ ምክያድ ዝኣመሰሉ ፕሮጀክት ክጅመሩ ከም ተስማዕምዑ ሓቢሩ። ኣብ ርእሲ ዘበ ሰመራ ምስ ዝርከቡ ሱዳናውያን ተራኺቡ ሓሳባቶምን ብድሆታቶምን ሰሚዑ ክፍታቶም ክፍታሕ ቃል ከም ዝኣተወሎም ድማ ገሊጹ። ላው ሃተፍተፍ ስርዓት ብልጽግና ንልዕሊ 2 ዓመታት ከካይደ ጸንሐ እዛን ሰብ ዘሰልከየ ዘመተ ባሕሪ ዓይንሕን ከዘየብሉ ስልበታ ከም ዝኾነ ይግለጽ ኣሎ። እቲ ቀዳማይ ሓሰት ድማ ግዙፍ ስትራቴጂካዊ 2 ማያት ሓንፂፅና ኢና ኣብ ቀረባ ግዜ ወደብ ክህልወና እዩ እሬቻን ዓመት ኣብ ገማግም ባሕሪ ክንውዕሎ ኢና ሓይሊ ባሕሪ ዘመረቕናሉ ምኽንያት ባሕሪ ስለ ዘድልየና ኢና ክመፀና ዝኽእል ስጋት ንምክልኻል ኣብ ቀይሕ ባሕሪ ወታደራዊ መደበር ክህልወና ኣለዎ 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና ዝጠመየ ህዝቢ ሕጊ የብልን ውሕጅ ኮይና ክንውሕጠኩም ኢና ካልኦቶም ማርሲ ግዝኣት ክሕዙና ሓለሙ ኣብ ፍንጫና ዘሎ ባሕሪ እንተሓለምና እንታይ ነውር ኣለዎ ጉዳይ ሓፁ ህዳሰ ወዲእና ሕጂ ናብ ቀይሕ ባሕሪ ኢና ኢትዮጵያ ባሕሪ ሰኣነትሉ ኩነት ቅቡል ኣይኮነን ሪፈረንደም ኤርትራ ህዝቢ ኢትዮጵያ ድምፂ ስለዘይሃወሉ ሕጋዊ ኣይኮነን ኢትዮጵያ ነፃነት ኤርትራ ፍልጦ ክትነፍጎ ትኽእል እያ 5 ዓመት ተጸቢና ካብዝን ላዕሊ ክንዕገስ ኣይንኽእልን ኢና ኩናት ዘይተርፍ እዩ ቀሪቡ ተወሊዑ ሰራዊት ወደው ተጸጊዕ ኣሎ ኣጀናይ ንፍራሕ ኣምላኽ ብልጽግና ሒዝና ይንፈርሕን ኢና ቀሊል እዩ ግዜ እውን ይወስደልናን እዩ እንተወሓደ ድማ ሳልስቲ እዩ ንነዊሕ ርሕቀት ዝውንጨፍ ሚሳኤላት ኣለና ድሮናት እውን ኣለዋና ሸነኽ ዓሰብ ኮነ ብኣሞ ሓጀር ሱዳን ተኸሊልና ከምዚ ክንገብር ንኽእል ኢና ዘውልዕ ሸላው ሃተፍተፍ ብልጽግና ማእለያ የብሉን ህዝቢ ኤርትራ ረዚን ህዝቢ ኮይኑ ናብ ከምዚ ዓይነት ማኣዲ ሃጠው ቆጠብ ዝዕደመ ኣይኮነን ብዙሓት ፈከርትን ተጃሃርትን ስለ ዝረአየ ከዓ ብኸምዚ ዓይነት ታህዲት ተሰናቢዱ ክቡር ክሲ ዝጓየ ኣይኮነን መንግስቲ ኤርትራ ትም ዝበለ ዝበሃል ጠፊእዎ ዘይኮነስ ከም ባህሊ ትምባል ስለ ዝመርጽ እዩ። ክቡር ፕሬዚደንት ኢሳያስ ኣፈወርቂ ኣብ ሓምለ 2025 ንማዕኸና ዜና ውሽጢ ሃገራዊ ዝሃወ ቃለ ምሕተት በዚ ዝስዕብ ቃላት ነዚ ጉዳይ ብዘይሃለውለው ንፂርዎ እዩ ህወሓት ናይ ኩናት የብልናን ኣብ ልዕሊ ጎረቤትና ሕቶ ወይ ጥሙሕ ግዝኣት የብልናን እንተደኣ ተጠቂዕና ግን ነብስና ከመይ ጌርና ከም ንከላኸል ንፈልጥ ኢና ታሪክና ዝምስክሮ እዩ ክቡር ፕሬዚደንት ኢሳያስ ኣፈወርቂ ከምዚ ክብል ገሊጹ ነይሩ። ቡርኪና ፋሶ ካብ ኣሜሪካ ተሰጓጉ ካልእ ዜግነት ዘለዎም ስደተኛታት ከም ዘይተቐበለ ፍሊጣ ዋሽንግተን ዜጋታት ቡርኪና ፋሶ ቪዛን ምሃብ ምቁራፃ እያ ወታደራዊ መንግስቲ ነቲ ስጉምቲ ክወስድ ተገዲዱ ዘሎ እቲ ኣሜሪካ ዝወሰደቶ ውሳነ ፀቕጢ ንምፍጣር ዝዓለመ እዩ ክብል ቡርኪና ፋሶ ሚኒስተር ጉዳያት ወፃኢ ካራሞኮ ጆን ሜሪ ትራወሬ ኣብ ኬንያ ንቅዱስ ቁርኣን ዘገልግል ወይኒ ኣብ ባራት ተቐባልነት ንዓበየ ብምምፁ መራሕቲ ካቶሊካዊ ቤተክርስትያን ክቕይርዎ ተገዲዶም እቲ ኣርማ ጉባኤ ጳጳሳት ኬንያ ዘለዎ ማስ ወይን ወይ ድማ ወይን ቅዱሳን ተባሂሉ ዝፍለጥ መስተ ዓማዊል ባራት ጣምጣም ክብልዎ ብምጅማሮም እዩ ካብ ቀፅሪ ቤተክርስትያን ተኣጊዱ ዘሎ ኣመንቲ ግን ነቲ ውሳነ ብሓጎስ ተቐቢሎም ኣለው። መንግስቲ ኤርትራ ኣብዛኣትይዎ ዝርከብ ዘሎ ሓደሽቲ መድረኻት ህንፀትን ልምዓትን ምዕባለን መዳይ ትሕቲ ቅርፅን ፅርግያታትን ንምስፋሕ ሓደሽቲ ምስራሕን ብፍጥነት ክሰርሕን ፀኒሕን ኣለን ብተመሳሳሊ መዳይ ፀዓት ኣብ ኤርትራ ክጋጥም ፀንሐ ሽግራት ሕፅረት ፀዓትን ምፍታሕ እውን ፅቡቕ ታራ እናተፃወተ እዩ ዝርከብ ዘሎ ብመሰረት እሙናት ምንጭታትን ዝተፈላለዩ ሚድያታትን ብዘውፅዎ ዘለዉ መግለፅታት መሰረት ሕጂ እውን መንግስቲ ኤርትራ ምስ መዳይ መጓዓዝያ ተተሓሒዙ ሓደ ዓብዪ ፕሮጀክት ከሰላስል ወይ ከዓ ከትግብር እዩ እዚ ድማ ምዕርፎ ነፈርቲ ከተማ ኣስመራ ክሰፍሕ ምዃኑ እዚ ሓበሬታ ብሰፊሑ ገሊፅዎ ይርከብ ኣሎ ኤርትራዊ ኩባንያ ምስ ሓደ ናይ ስዑድ ዓረብ ኩባንያ ብምትሕብባር ኣስታት 200 ሚልዮን ዶላር ወፃታት ክግበር ምዃኑ እዩ ኣብዚ ሓበሬታ ብተወሳኺ ተገሊጹ ዝርከብ ዘሎ ምዕርፎ ነፈርቲ ከተማ ኣስመራ ዝተፈላለዩ መድያትን መሳለጥን ብምድላው ክሰፍሕን ክዓብን ምዃኖምን ድሮ ትስምዕ ከም ዝተኸተመን ኣብ ሓፀርቲ እዋናት ከዓ ትስራሓት ፍልምዎ እዮም ዝብል እቲ ሓበሬታ ብተወሳኺ ገሊጹልና ዝርከብ ዘሎ መንግስቲ ኤርትራ ኣብዚ ሕጂ እዋን መራይ ትሕቲ ቅርፂ ዓበይቲ ስራሓት እናተሳላሰለ እዩ ዝርከብ ዘሎ ብፍላይ ምስ ነፈርትን ምዕርፎ ነፈርትን ተተሓሒዙ ኣብ ኤርትራና ዝተፈላለዩ ፀገማት ከጋጥም ፀኒሑን ኣሎን ነዚ ንምስፋሕ እዩ ከዓ መንግስቲ ኤርትራ ኣስታት 200 ሚልዮን ዶላር ምስ ኩባንያት ውሽጢ ሃገርን ከምኡውን ምስ ዓረባዊ ኩባንያ ብምትሕብባር ንምዕርፎ ነፈርቲ ከተማ ኣስመራ ከምዚ ዓይነት መደባት ተተሓሒዙ ዝርከብ ዘሎ እዛኣቲና ንርከብ ዘለና ሓደሽቲ መድረኻት ህፅረትን ልምዓትን ምዕባለን ከምቲ ዝሓለፈ እዋናት ብደገ ዝመፁና ተፃወታት ንዕኡ ንምካት ዕዮ ገዛና ዘይትግበር ዝነበረና ዝኾነ ይኹን ተፃወታት መፂኑ ውሽጣዊ ንገብሮ ዝተፈላለዩ ስራሓት ደው ክነብሉ ኢና ዝብል ክቡር ፕሬዚደንት ኢሳያስ ኣፈወርቂ ኣብ ሓምለ ብዘካየደ ቃለ ምሕተት ገሊፁን ጠቒሱን ነይሩ እዚ ሕጂ ዝግበር ዘሎ ከምዚ ዓይነት ፕሮጀክታት ምፍራምን ከም መቐፃታናቱ ኮይኑ ቃል ብተግባር መንግስቲ ኤርትራ ክዓባይታ እቲ ስራሓት ድሮ እናፈለሙ እናካየደን እዩ ዝርከብ ዘሎ ኣብ ካልእ
መድያት ጉን መንግስቲ ኤርትራ ዓበይቲ ፕሮጀክታት ሒዝና ተንቀሳቀሱ ይዝርከብ ዘሎ ከም ተብቲ ናይ ትማል ዜና ዝገለጽናዮ ጠቀስናየን ቦዶባፅ ዓበይቲ ማሽነሪታትን መሳርሕታትን ብተደጋጋሚ እዋናት እናተወ ይዝርከብ ዘሎ እዚ ከዓ መደባት ልምዓትን ምዕባለን መንግስቲ ኤርትራ ብዕቱብ ሒዙ ይሰርሐሉ ከም ዘሎ ዓበይቲ ኣብነታትን ምስክርነትን ኮይኑ ይዝርከብ እዚ ብተደጋጋሚ እውን ኤርትራ ከጋጥም ፀንሐ ምስ መጓዓዝያን ካልእ መሳለጥያን ተተሓይዙ ሙሉእ ብምሉእ ብምቕራብ መንግስቲ ኤርትራ ዝውሰድ ዘሎ ኣዝዩ ወሳኒ ስጉምቲ እዩ ሕዚ እውን ሃገር ነብዚ ሕጂ እዋን ኣብ ህንፀትን ልምዓት ተፀቢዶም እዮም ዝርከቡ ዘለው እቲ ብኢትዮጵያን ሰበስልጣን ብልፅግናን ዝገብርዎ ዘለው ነጋሪት ንኩናት ግዲ ከይገበርና ኣለው ልምዓትን ህንፀት ኢና ንርከብ ዘለና ብዘይካ ዝተፈላለዩ ዕድና ዝነጥፉ ኩባንያታት ኣብ መስራሓት ዝርከቡ ዘለው ኮይኖም እቲ ተስፋ ሃገርን ህዝብን ዝኾነ ትካል ዕድና ኮሌል እውን ፍርያቱ ናብ ዕዳጋታት ዓለም ከቕርብ እዩ እዚ ኩሉ ተደማሚሩ ድማ ኤርትራ እቲ ሒዛቶ ትርከብ ዘላ ሓደሽቲ ፕሮጀክታት ኣብ ሓፀርቲ እዋናት ክሰላሰልን ክፍፀምን ኣብ ሓፀርቲ እዋናት ክተሰላሰልን ክትፍፅምን ሰፊሕ ባብ ክረሕወላ እዩ መንገዲ ኣየር ኤርትራ ስርሑ ክጅምር ከም ዝኾነ ተገሊጹ መንገዲ ኣየር ኤርትራ ብሓድሽ ኣወላድባ ካብ መዕረፎ ነፈርቲ ኣስመራ ናብ ከሰላ ብሓደሽቲ ነፈርቲ ስርሑ ክጅምር ከም ዝኾነ ተገሊጹሎ خبركم زخبركم تخاتلتنا نسعة زحرنا يوم حصرتن اواናውን زلنا يوم زيناتات نتم كتكاتلوم صناخون مسل نيرم او زغصلو بخالت حويتات كسام نراخب سلام نتمنى ببزلكم سلام نعخم يكون سلام